ንዓለም ዘደንጸወ ተኣምራታዊ ብቕዓት ዝወነነ ንጻዕዲ ካብ ኮረሽኦም ዘውረደ ሓበን ኤርትራን ኣፍሪቃን ጸሊም ሉል ኣብ ቱር ደ ፍራንስ ሃትሪክ ናይ መድረኽ ዓወታት ዝተጓናጸፈ ንኤርትራ ኣብ ዓለም ጸብለል ክትብል ዝገበረ ንኣህጉር ኣፍሪቃ ኣብቲ ዝለዓለ ናይ ብሽክለታ ውድድር ሽም ዘጸውዐ መሰረት ብሽክለታ ኣፍሪቃ ዝኾነ ሓንቲ ግዜ ዘይኮነ ደጊሙ ደጋጊሙ ዝተዓወተን እታ ዝበለጸት ማልያ ናይ ቦላቺስታታት ኣብ ዝባኑ ገይሩ ንልዕሊ 2 ሰሙናት ዝተጓዓዘ ንዙር ፈረንሳ ዝባሓተ ቀጠልያ ማልያ ናቱ ዝገበረ ሓበን ኤርትራን ኣፍሪቃን ቢንያም ግርማይ መን እዩ ዝተጋናጸፎም ዓወታት ቀጠልያ ማልያ ሒዙ ክዛዝም ዝገበሮ ታክቲክስ ብፍላይ ኣብ ቱር ደ ፍራንስ ዘመዝግቦ ዘሎ ንኽትኣምኖ ዘጥቅም ዓወታት ሓደ ብሓደ ናባህም ከነብሎ ኢና ምክትታልኩም ኣይፈለየና ክቡራት ተዓዘብትና ፕሮፌሽናል ኤርትራዊ ተቀዳዳማይ ቢንያም ግርማይ ሃይሉ ብ2 ሚያዝያ 2000 ዓመተ ምህረት ኣብ ገጀራት ኣስመራ ተወሊዱ ኣብዚ ሕጂ እዋን ኣብ ዩሳይ ወርልድ ቲም ኢንተርማርች ዋንት ጎበርት ብምዃን ወናኒ ቀጠልያ ማልያ ኮይኑ ኣብ ናይ መወዳእታ መድረኽ ቱር ደ ፍራንስ ኣብ ምጽዋት ይርከብ ኣብ 16 ውድድራት ዩሳይ ተዓዊቱ ኣብዚ እዋን ኣብ ደረጃ ዩሳይ መበል 57 ደረጃ ሒዙ ይርከብ ወዲ 12 ዓመት እንኮላ ኣብ ውድድር ማውንቴን ባይክ ቅድድም ዝጀመረ ቢንያም ናብ ስሩዕ ናይ ዳኮርስ ቅድም ንኽኣቱ ኣስታት 2 ዓመት ወሲዱሎ ኣቦ ቢንያም ኣቶ ግርማይ ዘለዎ ገንዘብ ኣኻኺቡ ትሬክ ዝዓይነታ ብሽክለታ ብኣስታት 250,000 ነቕፋ ብምግዛእ ንቢንያም ናብዚ ዘለዎ ደረጃ ንኽበጽሕ ዝዓበየ ተራ ተጻዊቱ ኣብ ዓመተ ስፖርት 2013 ንመጀመርታ ግዜ ኣብ ውድድር ኮርሶ ዝተረኣየ ቢንያም ግርማይ ድሕሪ 2 ዓመት ኣብ 2015 ምስ ክለብ ኣስቤኮ ተጸንቢሩ ኣብ ናይ ውሽጢ ዓዲ ጸወታታት ንክለቡ ኣስቤኮ ወኪሉ ብሉጽ ብቕዓት ብምዝጋብ ዝተፈላለየ ዓወታት ተጎናጺፉ ኣብቲ ግዜቲ ቢንያም ብዙሓት ደገፍቲ ብምጥራይ ተስፋ ዘለዎ መንእሰይ ምዃኑ ኩሉ ሰብ ኣፉ ኣውፂኡ ክዛረብ ጀሚሩ ኣሰልጠንቱን ፈተውቱን ብብቕዓት ቢንያም ኣዝዮም ስለ ዝተገረሙ ኣብ መጻኢ 10 ኣያታቱ ዝኾኑ ዳንኤል ተክለ ሃይማኖት መርሃዊ ቅዱስ ናትናኤል ብርሃንን ካልኦትን ክስዕብ ንኤርትራ ድማ ኣብ ዝተፈላለየ ኣህጉራዊ ውድድራት ከጸውዕ ዝኽእል ውልዶ ተቀዳዳማይ ክኸውን ከም ዝኽእል ኣሚኖም ናብ መሰልጠኒ ማእከል ቅድድም ብሽክለታ ዩሲኣይ ትምህርቲ ንኽቐስም ዕድል ዝተኸፍተሎ ቢንያም ብናይ ቀረባ ቤተሰቡ ዝኾነ ሜሮን ተሸመ ዓብ ጽላእ ከም ዝሓደሮን ከም ሞዴሉ ከም ዝርአን ይዛረብ ኣብ 2018 ንኻልኣይ ናይ ጁኒየር ዓመት ናብ ማእከል ቅድድም ብሽክለታ ዓለም ተጸንቢሩ ኣብቲ ዓመት እቲኣ ስሉሳዊ ቻምፒዮን ጁኒየር ቅድድም ብሽክለታ ኣፍሪቃ ኮይኑ ኣብ ናይ ጽርግያ ውድድር ናይ ውልቆ ናይ ግዜ ውድድር ናይ ጋንታ ግዜ ውድድርን ተዓዊቱ ብተወሳኺ ኣብ ቀዳማይ መድረኽ ኦቬል ሚስተር ስታቮሎት ነቲ ዝፈትዎ ሬሜኮ ኢቫኖፖል ብምስዓር ተዓዊቱ ኣብ 2019 ምስ ሃገራዊት ጋንታ ኤርትራ ኣብ ቅጽበታዊ ውድድር ላትሮፒካላ ኣሚሳ ቦንጎ ኣብ ሳልሳይ መድረኽ ተዓዊቱ እዚ ድማ ናይ መጀመርታ ፕሮፌሽናል ዓወቱ እዩ ነይሩ እዚ ድማ ቢንያም ኣብ 2000 ዓመተ ምህረት ካብ ዝተወልዱ ናይ መጀመርታ ተቀዳዳማይ ብሽክለታ ብምዃኑ ኣብ ፕሮፌሽናል ውድድሩ ተዓዊቱ ዓወቱ ቀጺሉ ኣብ 5ይ መድረኽ ቱር ደ ሩዋንዳ ኣብ ቅጽበታዊ ውድድር ኣንጻር ምኩራት ተቀዳደምቲ ተዓዊቱ ጄሰፍ ኣሩርን ዳንኤል ትሮክን ሓዊሱ ካልኣይን ሳልሳይን ውድድሮም ዛዚሞም ንዓመተ ስፖርት 2020 ቢንያም ናብ ዩሳይ ፕሮቲም ኒፖ ዴልኮን ዋን ፕሮቪንስ ተጸንቢሩ ምስኣ ድማ ኣብ ትሮፊዮ ላይ ጉጉልያ ቱር ዱ ዳብስ ካልኣይ ደረጃ ሒዙ ድሕሪኡ ምዛና ሕጂ ጋንቱ ኢንተርማርሽ ዋንት ጎበርት ኣብ ወርልድ ቱር ቦታ ኣረጋጊጹ ኣብ መጀመርታ ናይዚ ዓመት ካብ ዶልኮም ዝተፋነወ ብዙሓት ዓበይቲ ጋንታታት ብሽክለታ ዓይነን ኣውዲቐን ኣሎ እንተኾነ ግን ኢንተርማርሽ ዋንት ጎበርት ዓዊታትሉ ብ6 ነሓሰ 2021 ድማ ከም ዘፈረሙ ተዕላው ጌራ ድሕሪ መዓልታት ኣብ ቱር ዲ ፖሎን ንሓዳስ ጋንቱ ናይ መጀመርታ ጸወታ ኣካይዱ ብዕለት 24 መስከረም 2021 ኣብ ቻምፒዮን ዓለም ጽርግያ ትሕቲ 23 ዓመት ካልኣይ ደረጃ ብምሓዝ ኣብ ታሪኽ ቻምፒዮን ዓለም ኣብ ጽርግያ ዩሲኣይ ናይ መጀመርታ ጸሊም ኣፍሪቃዊ ተቀዳዳሚ ፖዲየም ዝደየበ ኮይኑ ብዕለት 27 መጋቢት 2022 ኣብ ጀንት ዊቨልገን ቢንያም ኣካል ናይታ ዝተፈጨለት ጋንታ ኮይኑ ንክሪስቶፍ ላፖርት ጃስፐር ስቲቨንን ድሪስ ቫን ጌስትልን እውን ዘጠቓለለት እያ ነይራ ኣብ መዛዘሚ ጸወታ ግን ካብ ድሕሪት ጉጅለ ወፂኡ ንመጀመርታ ግዜ ቅጽበታዊ ውድድር ብምጅማር ተዓዋቲ ናይቲ ውድድር ብምዃን ጸባስቲና ቀዳማይ ብምውፅኡ ድማ ናይ መጀመርታ ኣፍሪቃዊ ተዓዋቲ ክላሲክ ውድድር ብሽክለታ ኮይኑ ኣብ መወዳእታ ናይቲ ዓመተ ስፖርት ቢንያም ኣብ ጁሮ ዲ ኢጣልያ ንፈለማ እዋን ናብ ግራንድ ቱር ተሰጋጊሩ ኣብ ቀዳማይ መድረኽ ድማ ኣብ ዓቐብ ቅጽበታዊ ውድድር ድሕሪ ማቴዮ ቫንደርፑል ካልኣይ ደረጃ ሒዙ ኣብ 10ይ መድረኽ ዝተገብረ ቅጽበታዊ ውድድር ንቫንደርፑል ብነዊሕ ቅጽበታዊ ውድድር በሊጹ ንፈለማ እዋን ኣብ ግራንድ ቱር መድረኽ ተዓዊቱ ኣብ ህይወቱ ንፈለማ እዋን ናይ ግራንድ ቱር መድረኽ ዓወት ብምዝጋብ ኣብ ታሪኽ ንፈለማ እዋን ኤርትራዊ ናይ ግራንድ ቱር መድረኽ ዓወት ኣመዝጊቡ ኣብ ግራንድ ቱር መድረኽ ዝዓተረ ናይ መጀመርታ ጸሊም ኣፍሪቃዊ ተቀዳዳማይ ብሽክለታ ብምዃን ታሪኽ ሰሪሑ እንተኾነ ግን ቢንያም ሓጎሱ ንኽገልጽ ኣብ ፖዲየም ደይቡ ቻምፓን እንዳኸፈተ ኮሎ እቲ መኽደኒ ጥርሙዝ ነጢሩ ጸጋሜት ዓይኑ ስለ ዝሃረሞ ካብቲ ውድድር ሙሉእ ብምሉእ ክእለኽ ኢሉ ንጽባሒቱ ቢንያም መጉዳእቲ ዓይኑ ሙሉእ ብምሉእ ንኽሓውን ንጅሮ ከም ዝገድፎ ኣረጋጊጹ 2022 ንሳልሳይ ግዜ ብተኸታታሊ ብሉጽ ተቀዳዳማይ ብሽክለታ ኣፍሪቃ ተባሂሉ ተዓዊቱ ዓመተ ስፖርት 2023
ዙር ፈረንሳ ቢኒ ናይ 2023 ዓመት ስፖርት ውድድር ኣብ ስጳኛ ዝጀመረ ኮይኑ ኣብዛ ዓመት ናይ መጀመርታ ዓወቱ ኣብ ቀዳማይ መድረኽ ቮልታ ኣላ ኮሙኒያ ቫለንሺያ ኣመዝጊቡ ንኣርኖልድ ዴማርን ዋንት ቫን ኣርተን ብምብዳህ ኣብ ካልኣይ መድረኽ ቱር ደ ስዊዝ ተዓዊቱ ካብ ደገፍቲ ባንዴራታት ኤርትራ ዘዋዛውዙ ደገፍቲ ዓብ ደገፍ ረኺቡ ኣብ ኣስመራ ዝተመለስኩ ኮይኑ ተሰሚዐነ ድማ ኢሉ ቢኒ ኒውሮስፖርት ኣብ ዝሃቦ ሓበሬታ ብዛዕባ ሕሉፍ ብቕንዕና ንዛረብ ተኾይና ብዙሓት ዝዋዳደሩ ዝዕወቱን ጸለምቲ ኣፍሪቃውያን የለውን ኢሉ ቅድሚ ሕጂ ጥራይ ኢና ተሳቲፍና ሕጂ ግን ኣብ ውድድራት ወርልድ ቱር ብፍላይ ኣብ ክላሲክ ዓወታት ነምጽእ ምህላውና ኣዝዩ ዘኽርዕ እዩ ኣብ 2023 ንፈለማ እዋን ናብቲ ዝዓበየ መድረኽ ዙር ፈረንሳ ቱር ደ ፍራንስ መራሒ ጋንታ ኢንተርማች ኮይና ኣትዩ ኣብ 7ይ መድረኽ ብዘርኣየ ብሉጽ ቅጽበታዊ ውድድር ሳልሳይ ደረጃ ሒዙ ቢንያም ግርማይ ደጊሙ ኒውሮስፖርት ኣብ ዝሃቦ ሓበሬታ ንእስነተይ ኣብ ከም ቱር ደ ፍራንስ ዝኣምሰሉ ውድድራት ክወዳደር ሓሊማ ኣይፈልጥን ነይረ ምክንያቱ ንኤውሮጳውያን ጥራይ ዝምልከት ኮይኑ ይስምዐኒ ነይሩ ብምባል ሕጂ ቢንያም ሃገሩ ከም ሓይሊ ብሽክለታ ንዓበየ ዝኸይድ ዘሎ ዝና ንምቕጻል ኣብ ዝጥምተሉ ዘሎ እዋን ናይ ገዛእ ርእሱ ክልሳ ሓሳብ ጌጋ ከም ዝነበረ ባዕሉ ኣረጋጊፅዎ ኣሎ ቢኒ ንዓመተ ስፖርት 2024 ኣብ ቱር ዳውን ኣንደር ጀሚሩ ኣብ ምድብ ነጥቢ ካልኣይ ደረጃ ሒዙ ቢንያም ኣብ 2024 ጂሮ ዲ ኢጣልያ መራሒ ጋንታ ኢንተርማሽ ዋንት ምዃኑ ተገሊጹ ኣብ ሳልሳይ መድረኽ መራኺ ብቕዓት ብምዝጋብ ካብ ብዙሓት ተቐዳደምቲ ፈንፂጉ ወፂኡ ሳልሳይ ተርታ ሒዙ ንቲም መርለንን ጆናታን ሚላን ስዒቡ ኣብ ፖዲየም ደይቡ ኣብ ፖይንት ክላሲፊኬሽን ኣብ 4ይ ተርታ ደይቡ ብ31 ነጥቢ ካብ ቢኒ ብዙሕ እንዳተጸበና ከምቲ ጋንትኡ መድረኽ ክዕወተላ ኢላ ምጽኣቶ ዘላ ንሕና እውን ካልእ ዓወታት ክንጽበ ምዃንና ዘርኣየና ብሉጽ ብቕዓት ሒዙ ንራብዓይ መድረኽ ክዕወት ተስፋ ኣብ ዝገበርናሉ ግን ኣብ 4ይ መድረኽ ቢኒ ዕድል ኣይገበረን ውድድር ክዛዘም ኣስታት 60 ኪሎ ሜትር ምስ ተረፎ በቲ ዝነበረ ሕማቅ ኩነታት ኣየር ተጸዲዩ 2 ግዜ ክወድቕን ውድድሩ ከቋርፅን ተገዲዱ ካብ ጂሮ ዲ ኢጣልያ ከዓ ጠቕሊሉ ተፋንዩ ብዘይ ቃል ዓለም ልብና ዝሰበረት መድረኽ እያ ነይራ ብዝቐልጠፈ ሓዊ ናብ ልምምድ ተመሊሱ ኣብ ውድድራት ክንሪኦ ተስፋ ንገብር ሙሉእ ምሕረት ይግበረልካ ሓበን ኤርትራን ኣፍሪቃን ሓውና ቢኒ ከምቲ ጋንቱ ኣብ ትዊተር ኣስፊራቶ ዘላ ተመሊስካ ቻምፒዮን ክትከውን ኢኻ ዝበለቶ ኩላትና ከምኡ ኢና ንምና ሓዊኻ ኣብ ዓወት ያረኸበና 2024 ኣብ ዙር ፈረንሳ ቱር ደ ፍራንስ ክለብ ኢንተርማች ክንደይ ናይ መድረኽ ዓወት ተመዝግብ ዝብል ሕቶ ኣብ ቅድሚ ምጅማር ቱር ደ ፍራንስ ምስ ተቐርብ እቲ መልሲ ክንደየናይ ምኾነ ነይሩ ግን ዓብ ትፅቢት ኣብ ልዕሊ ቢኒ ጌርና ብውሑድ ሓንቲ ናይ መድረኽ ዓወት ሓረር ኢልና ምተጸበና ቢንያም ግርማይ ንደገፍቶም ኣብ ዝሃቦ ቃል ከምዚ ኢሉ ሓያል ጋንታ እያ ዘላትና ክልተ ቮላቺስታታት ኣለና ተማቒልና ዓወት ንምምጻእ ክንሰርሕ ኢና ኣብ ዙርያና ብሉጻት ተቐዳድምቲ ኣለዉ ንጋንታን ንዓይን ቀዳማይ ዓወት ምምጻእ ዕላማ እዩ ቤልጂማዊት ክለብ ኢንተርማሽ ዋንት ጎባርት ናብ ቱር ደ ፍራንስ ክልተ ዓበይቲ ዕላማታት ሒዛ እያ ኣትያ ናይ መድረኽ ዓወት ብኤርትራዊ ተቐዳዳማይ ቢንያም ግርማይን ቤልጂማዊ ገርበን ቲሰንን ከምኡ ድማ ብደቡብ ኣፍሪቃዊ ተቐዳዳማይ ሉዊስ መንከስ ምስ ላዕለዎት 10 ተቐዳደምቲ ኣብ ብጫ ማልያ ምውዳእ እዩ ቱር ደ ፍራንስ ቀዳም ዕለት 29 ሓምለ መጋረጁ ሄሉ ከፊቱ ብዘገርም ኣወዳድኣ ከዓ ክልተ ደቂ ጋንታ ሓዲሞም ብምውዓል ሮማን ባርዴት ዓዊቱሉ ቀዳማይ መድረኽ ብምዃኑ ታሪክ ሰሪሑ ቢኒ ድማ ሰዓቱ ሓልዩ ድሕሪ 30 ደቂቕ መበል 122 ደረጃ ሒዙ ውድድሩ ብሰላም ወዲኡ ካልኣይ መድረኽ ድማ ከም ቀዳማይ መድረኽ ኣብ ጎቦታት ትውድእ ስለ ዝነበረት ንቢኒ ትጥዕም መድረኽ ኣይነበረትን ንመጀመርታ ግዜ ኣብ ቱር ደ ፍራንስ ዝተሳተፈ ኬቨን ቮልክሊዋን ዕወት ካልኣይ መድረኽ ኮይኑ ቢኒ ድማ ምስ ዓባይ ጉጅለ ብምዃን ምስታ ድሕሪ 18 ደቂቕ ዝኣተወት መበል 101 ደረጃ ብምሓዝ ፀወቱ ኣዛዚሙ ኣብ ማእከላይ ውድድር 3 ነጥቢ ዝረኸበ ቢኒ ብድምር 6 ነጥቢ ኣኪቡ ናብታ ናይ ቮላቺስታታት ዝምችእ ሳሰይቲ መድረኽ ኣርእስቲ ንምስራሕ ከኣቱ እዩ ኣብ ሳልሳይ መዓልቲ ነቶም ኣብ ቀዳሞት ክልተ መድረኻት ተራ ዘይነበሮም ቮላቺስታታት ትጥዕም ብምንባራ ተኣኪባ ክትውዳእ እሞ ኣብ መወዳእታ ከዓ ሓያል ቅጽበታዊ ውድድር ከም ዝረኣየ ርዱእ እዩ ነይሩ ኤርትራዊ ቢንያም ግርማይ ድማ ብበርቃዊ ሽኳና ዓለም ብዘገርም ኣብ ሳልሳይ መድረኽ ቀዳማይ ኮይኑ ውድድሩ ፈጺሙ ቀዳማይ ጸሊም ኣፍሪቃዊ ተቐዳዳማይ ኣብ ዙር ፈረንሳ መድረኽ ዝተዓወተ ኤርትራ ንመጀመርታ ግዜ ብመንገዲ ቢኒ ኣብ ቱር ደ ፍራንስ ዓወታ መዝጊባ ኣፍሪቃ ብመገዲ ኤርትራ ኣብ ዙር ፈረንሳ ቀዳማይ ናይ መድረኽ ዓወታ መዝጊባ ክለብ ኢንተርማች ኣብ ታሪኻ ፈላማ ዓወት ዙር ፈረንሳ ብኤርትራዊ ተቐዳዳማይ ተጓናፂፋ ዕልል በሉ ደቂ ኤረይ ንኽትኣምኖ ዝኸብድ ዓወት ኣብቲ ዝለዓለ ውድድር ቱር ደ ፍራንስ ብቢኒ ተጋሂዱ ኤርትራዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ መድረኽ ተዓዊቱ ደጊመ ደጋጊመ መዝጋብ ሰኣንኮ ሓቂ ቢኒ ዘግሬት ሄሮ ኪንግ ኦፍ ኣፍሪካ ንኹሉ ኤርትራዊ ኣብ ዘለሃሉ እዛ መዓልቲ ክትክበርን ክትዝመረላን ዘለዋ መዓልቲ ምዃና ክንዘክር ንደሊ 1 ሓምለ 2024 ኤርትራዊ መዓልቲ ኮይና ክዝከር እያ ኣብቲ ርእሲ ኩሎም ውድድራት ቅድም ምሽክለታ ንጊስና ታንክስ ቢኒ ደጊምና ደጋጊምና ነመስግነካ ኤርትራ ኣብ ዓለም ጨቢጣ ትግቡእ ክብራ ድሕሪ ዓወቱ ቢኒ ኣብ ዝሃቦ ጋዜጣዊ መግለፂ
ካብታ ብሽክለታ ጀመርኩላ መዓልቲ ሕልመይ እዚ ነይሩ ሎሚ ብዙሕ ተቐዳደምቲ ሒዛ ንዝኣተወት ጉጅለ ረቲዐ ነቲ ዓወት ምዝጋበይ ንኣምላኸ የመስግን እቲ ዓወት ንገርበኒ ተሓሲቡ ነይሩ ኩነታት ተዓዚበ ወሲደዮ ጋንታና መጀመርያ ዓወት ኣመስጊባ ንዓይ እውን ኣካል ዙር ፈረንሳ ገይሩና ኣሎ ንዓይ ንሃገረይ ንኣህጉር ኣፍሪቃ ንኩሉ ሓድሽ ታሪክ እዩ ንጋንታ የመስግን ዝብል ይርከቦ ድሕሪ ዓወት ቢነ ዓለም ሙሉእ ኣፋ ከፊታ ስድራ ቤት ቢነ ድማ ናይ ዮሃና መልእኽቲ ሰዲዶም ንፅባሒት ምስ ሓጎስና ንራብዓይ መድረኽ ብፍሽኽታ ክንሪኦ ተበጊስና ኣብ መንጎ ኣብ ዝተኻየደ ቅፅበታዊ ውድድር ቢነ ንፔደርሰን ተኸቲሉ ካልኣይ ተርታ ብምሓዝ 17 ነጥቢ ወሲዱ ኣብ ቀጠልያ ማልያ ድማ ዮናስ አብርሃምሰን ተኸቲሉ ብ4 ነጥቢ ድሒሩ ብ83 ነጥቢ ካልኣይ ደረጃ ብምሓዝ እንደገና ሓጎስና ጥርዚ ከም ዝበፅሕ ገይሩ ኣብ ዙር ፈረንሳ ታሪክ ተሰሪሑ ብሪጣናዊ ማርክ ካቫንዲሽ ነቲ ብድሕሪኡ ዝጎይ ዝነበረ ያስፐር ፊሊፕሰን በሊፁ ዕዉት 5ይ መድረኽ ዙር ፈረንሳ ብምዃን ትልሚ ፕሮጀክት 35 ፈፂሙ ምስ ቁልጡፍ እግሪ የለን ክበሃል ፀንሐ ካቫንዲሽ ነታ ኣብ ዝሓለፈ ዓመታት ሒዛ ዋጋ ክትከፍለሉ ዝፀንሐት ክለብ ኣስታና ክሒሱ ነቲ ብ34 ዓወት ተመዓራሪዎ ዝፀንሐ ውሩይ ፈረንሳዊ ተቐዳዳማይ ኤዲ መርክስ በሊፁ ብ35 ዓወት መድረኽ ኣብ ዙር ፈረንሳ በዓል ክብረ ወሰን ኮይኑ ንሓደ ዓመት ኣብ ብሽክለታ ንክቕፅል ናይ ስድራ ቤተይ ግዜ እየ ክቆርፅ ኢልዎ ከም ዝነበረ ድማ ነዚ ዓወት ምስ በዓልቲ ቤቱን 4 ደቁን ፀንቢልዎ ታሻዓይ ተርታ ዝሓዘ ኤርትራዊ ተቐዳዳማይ ቢንያም ግርማይ ብ102 ነጥቢ ኣብ ታሪክ ዙር ፈረንሳ ቀዳማይ ጸሊም ኣፍሪቃዊ ተቐዳዳማይ ቀጠልያ ማልያ ዝመለሰ ኮይኑ ትማሊ ብዳን ሎሚ ብዊኒ ቢንያም ግርማይ ወናኒ ቀጠልያ ማልያ ዙር ፈረንሳ ኮይኑ ኤርትራ መመሊሳ ኣብ ዙር ፈረንሳ ታሪክ ትሰርሕ ኣብ ታሪኻ ንፈለማ ግዜ ቀጠልያ ማልያ ተኸዲና 2015 ማልያ ኣንበሳ ዓቐብ ብዳንኤል ተክለ ሃይማኖት 2024 ቀጠልያ ማልያ ብቢንያም ግርማይ ትማል ብዓወት መድረኽ ፖዲየም ሎሚ ብምውናን ቀጠልያ ማልያ ፖዲየም ታሪክ ይስራሕ ኣሎ ኤርትራ ኣብ ቅድድም ብሽክለታ ብዙሕ መሳልል ተሓኩራ ኣላ እቲ ካልእ ረዛን መዓልታ ኣብ ታሪክ ንኤርትራ ኣህጉራን በቲ ጸሊም ሉሉን ሓበን ኣማኢት ሚልዮናት ኣህዛብ ቢንያም ግርማይ ቢንያም ንኻልኣይ መዓልቲ ኣብ መድረኽ ድሕሪ ምድያቡ ኣብ ዝሃቦ መግለፂ ቀጠልያ ማልያ ምውሳድ ዕላማ እዩ ዙር ክጅምር ኮለ ቀጠልያ ማልያ ዕላማ የነበረን ሕጂ ግን 100% ዕላማ ገይረ ክሰርሐላ እየ ኢሉ ኣብ ልዕሊ ካልኣይ ኮይኑ ዝስዕቦ ዘሎ ፔደርሰን ናይ 38 ነጥቢ ገባ ኣንፂፉ ናብዚ ስዕብ መድረክ ከብል እዩ ሓበን ኣፍሪቃ ብላክ ዳይመንድ ቢኒ ይበል ታሪክ ይበል ጅግንነት ኩራዕ ኣኽሪእኻና ኢኻ ኣብ ሻድሻይ መድረኽ ቢንያም ግርማይ ካልኣይ ኣትዩን ቀጠልያ ማልያ ዓቂቡን ሆላንዳዊ ዳይለን ግሮኒገቨን ዓወት ሻድሻይ መድረኽ ዙር ፈረንሳ ኮይኑ ኤርትራዊ ተቐዳዳማይ ቢንያም ግርማይ ድማ ካልኣይ ተርታ ብምሓዝ ትማል ንዝወሰዳ ቀጠልያ ማልያ ዓቂቧን ናብ 7ይ መድረኽ ተሰጋጊሩ በዚ ከዓ ሎሚ እውን ደጊሙ ኣብ ፖዲየም ክዲብ እዩ በዚ መሰረት ቢንያም ብ149 ነጥቢ ይመርሕ ኣሎ ካልኣይ ኮይኑ ዝስዕቦ ዘሎ ማድስ ፔደርሰን ብ111 ነጥቢ ካልኣይ ሳልሳይ ጆናስ አብርሃምሰን ብ87 ነጥቢ ይስዕቦም 7ይ መድረኽ ናይ ውልቂ ክሮኖሜተር እዩ ነይሩ ሬሞኮ ኢቫኖፖል ተዓዋቲ 7ይ መድረኽ ብምዃኑ ዛዚሙ ወናኒ ቀጠልያ ማልያ ሓበን ኣፍሪቃ ቢኒ ድማ መበል 105 ብምዃኑ ውድድሩ ዛዚሙ ሻምናይ መድረኽ ንቮላቺስታታት ትጥዕምያ ብፍላይ ዓባይ ጉጅለ ተኣኪባ ናብ ናይ መወዳእታ ቮላታት ተበፂሓ ሎሚ እውን ካብ ሓበን ኣህጉርና ቢንያም ግርማይ ከምቲ ኣልሚድና ዘሎ ሓረር ኢልና ኢና ክንፅበ ሻምናይ መድረኽ ፀወቱ ጀሚሩ እቲ ኣብ ቀጠልያ ማልያ ካልኣይ ኮይኑ ዝስዕቦ ዝነበረ ማድስ ፔደርሰን ካብ ዙር ፈረንሳ ተቕሊሉ ወፂኡ ብዘጋጠሙ ሓደጋ ቢኒ ድማ ኣብ ልዕሊ ካልኣይ ኮይኑ ዝስዕቦ ዘሎ አብርሃምሰን ብ62 ነጥቢ ቀዲሙ መሪሕነቱ ብምግፋሕ ንቀጠልያ ማልያ ናቱ ክገብራ ሓሊኑ ኣብ ምስራሕ ኣሎ ሓበን ሃገረን ኮኸብ ኣፍሪቃ ቢንያም ግርማይ ንፊሊፕሰን ሲዒሩ ንመንጎ ውድድር ቮላታት ሲዒርዋን ፍልልዩ ኣበሪኹን እቲ ሓያል ስራሕ ናይ ኢንተርማች ድማ እንኮላይ ወዲ ጋንቱ ንቢንያም ጋርበን እውን ንፊሊፕሰን ቀዲሙ ሕንፃት ብምርጋፅ ካብ ፍልልይ ክርሕቕ ምግባሮም እዩ ቀዳማይ ሃዲሙ ዘሎ አብርሃምሰን 20 ነጥቢ ወሲዱ ካልኣይ ጉጅለ ዝሰዓራ ቢንያም ግርማይ 17 ነጥቢ ሳልሳይ ጋርበን ካብ ኢንተርማች 15 ነጥቢ ራብዓይ ፊሊፕሰን 13 ነጥቢ ድምር ቀጠልያ ማልያ ቀዳማይ ቢንያም ግርማይ ብ166 ነጥቢ ካልኣይ አብርሃምሰን ብ107 ሳልሳይ ፊሊፕሰን ብ98 ነጥቢ ኮመንታተር ተመሲጡ ፊሊፕሰን እንታይ ይወሪድዋ ኣብ ኩሉ ቅጽበታዊ ውድድር ኢዱ ዝህብ ዘሎ ኢሉ ሓቲቱ መሳጢ ብቕዓት ቢኒ ይቕፅል ቢኒ ንዕኡን ሃገሩን ኣህጉርን ኣብ ሰማያት ከም ተንሳፍፍ ገይርዋ ከምዚ ኣይተረኣየን ጸሊም ዝዋዳደሮ ሲኢኑ ንሻምናይ መድረኽ ብብሉፅ ቮላታት ተዓዊቱሉ ናይ ብሓቂ ሓድሽ ኤርትራዊ ንጉስ ናብ ዓለም ተቐልቂሉ ቀዳማይ ሓጎስና ከይወዳእና ድጊሙና ዙር ፈረንሳ ድዩ ዙር ኤርትራ ክሳብ ምርዳእ ዝኣበየና ጌርና ሕልሚ ድዩ ጋህዲ ኣዒንተይ ከኣምና ክሳብ ዝፅገማ ጌርዋን ደጊመ ደጋጊመ ክፀግቦ ዘይክእል ዓወታት ኣምፂለይ ከምዚ ዝበለ ሓጎስ የለን ሓበን ሃገር ሓበን ኣፍሪቃ ጸሊም ሉል ቢንያም ግርማይ ንዙር ፈረንሳ ኤርትራ ኣጭኒዋ ካልኣይ ናይ መድረኽ ዓወት ንቢንያም ካልኣይ ናይ መድረኽ ዓወት ንኤርትራ ካልኣይ ናይ መድረኽ ዓወት ንኣፍሪቃ ካልኣይ ናይ መድረኽ ዓወት ንኢንተርማርች ኣፍሪቃ ብኤርትራ ተመሪሓ ኣብ ቅድድም ብሽክለታ ዓለም ነጊሳ
ፊሊፕሰን ብቢንያም ኢዱ ሂቡ ናይ ዓም ክብሩ ኣሜን ኢሉ ኣረኪብዎ። ጋዜጠኛ ኣይተሰዓርካን ኢኻ ኢሉ ምስ ሓተቶ ነቦይ ነደይ ከመስግኖ ይደሊ ኣባይ እምነቶም ልዑል ስለ ዝነበረ ኣብዚ በፂሐ ደይብካ ትውድእ ብምንባራን እግረይ ፅቡቕ ይስማዓኒ ስለ ዝነበርን ተኣማሚነ እየ ገይረ ናይ ጋንታ ስራሕ ሓያል ነይሩ እንታይ ሞ ክብል እየ ድሕሪ ዝሕልመይ ተወዲኡ ክብል ይኽእል ኢሉ ክብርነተን ከይተሓልላ ከምዚኦም ዓይነታት ተቐዳድምቲ ዘፍርያ ዘለዋ ስድራ ቤታት ቢና ኣብ ቀጠልያ ማልያ ብ216 ነጥቢ ቀዳማይ ያስፐር ፊሊፕሰን ብ128 ካብ ቢንያም ብ88 ነጥቢ ትሒቱ ካልኣይ ዮናስ ኣብርሃምሰን ድማ ብ107 ሳልሳይ ኮይኑ ይስዕቦም ኣሎ። ታሻዓይ መድረኽ ብዓወት ፈረንሳዊ ተቐዳዳማይ አንቶኒዮ ተርጅስ ተዛዚማ ሓበን ሃገር ኮኸብ ኣፍሪቃ ቢንያም ግርማይ ድማ ታሻዓይ ደረጃ ብምሓዝ ኣብ ቀጠልያ ማልያ ዘሎ ፍልይ ናብ 96 ነጥቢ ኣዕቢዎ። 10ይ መድረኽ እቲ ቀንዲ መወዳድርቲ ቢኒ ናይ ዓመ ዕውት ቀጠልያ ማልያ ያስፐር ፊሊፕሰን ተዓዊቱሎ ሓበን ኣፍሪቃ ቢኒ ድማ ካልኣይ ኮይኑ ውድድሩ ብምዛም ፍልልዩ ናብ 74 ነጥቢ ወሪዱ። መበል 11 መድረኽ ንናይ ጅስ ትጥዕም ስለ ዝነበረት ኣብ መንጎ ንዘላ ውድድር ድማ ቦቶም ሃዲሞም ዝወዓሉ ስለ ዝተወሰደት ኣብ ቀጠልያ ማልያ ዝመፀ ፍልሊ የለን። ጆናስ ቪንገር ንወናኒ ብጫ ማልያ ቡካቻ ብፎቶ ፊኒሽ ዝረአ ፀቢብ ፍልሊ ቀዲሙ ንመበል 11 መድረኽ ተዓዊቱሎ። መበል 12 መድረኽ ብኩሎም ተንተንቲ ኣብ መንጎ ቢንን ፊሊፕሰን ዘሎ ፍልሊ ወይ ክገፍሕ ወይ ክፀብብ እቲ ውድድር ኣብ መንጎ ምዃኑን መሳጢ ክኸውን እንዳተባሃለ እዩ ውድድሩ ጀሚሩ። ኣብ መንጎ ትርከብ ናይ ነጥቢ ቮላታ ቦቶም ሃዲሞም ዝወዓሉ እቲ ዝበዝሐ ነጥቢ ብምውሳድ ነታ ተሪፋ ዝነበረት ቢኒ ንፊሊፕሰን ብምቕዳሙ ሓንቲ ነጥቢ ከሲብሉ ብድምር ድማ ቢኒ 278 ቀዳማይ ፊሊፕሰን ድማ ብ203 ካልኣይ ኮይኑ ይስዕቦ ኣሎ። ቢንያም ግርማይ ተዓዋት መበል 12 መድረኽ ዙር ፈረንሳ ኮይኑ ሃትሪክ ብወዲ ግርማይ ሓፍ ንዝበለ ኮፍ በል ዝብል ጎብለል ኣፍሪቃ ንኤውሮጳ ተቆፃፂሩ ምንም ወቂድሙ ናብ ሕንፃፅ ዘይተበገሰ ኣብ ምውዳእ ግን ኩሉ ድሕሪኡ ቀጠልያ ማልያ ብርግፅ ተዋሒሳ እያ ሕጂ ካብ ዝለመደቶ ምዕራባዊ ዓለም ናብ ኣህጉር ኣፍሪቃ ምምፃእ ናይ ግዜ ሕቶ ጥራይ እዩ። ነጥቡ ናብ 328 ዓብዩ ንፊሊፕሰን ብ107 ነጥቢ ይበልፆ። 3 ግዜ ኣብ ዙር ፈረንሳ ኣብ ሓደ ውድድር ክትዕወትን ሃትሪክ ክሰርሕን እሞ ድማ ፀሊም ተቐዳዳማይ ኮንካ ታሪክ ተሰሪሑ ተደጊሙ ተሰሊሱን ኣሎ። ማስተር ቦራታ ኮንካ ዝብል ሕቶ ምስ ቀረበሉ ቢንያም ብመጀመርታ ነዚ ሓይሊ ንዝሃበኒ ፈጣሪ የመስገን ጋንታ የመስገን ዓብ ስራሕ ፈፂማ ንጋንታ ፅቡቅ ከም ዘሎ ብሬድዮ ነጊረ እዮም ካብዚ እንዳሓር ብዛዕባ ስፕሪንት ሓሲበ ክሰርሕ እየ ዝሓለፈ 2 ዓመታት ብዙሕ ውረድ ደይብ ገጢሙኒ ሎማ ዓመት ግን ብዙሕ ነገራት የለዊጠ ቀሪበ ኣብ ቦራታ ወዲ ጋንታ 50 ደረጃ ኣስጊሩ ናብ ሳልሳይ ኣምፂኒ ዓብ ስራሕ ኢና ፈፂምና ኢሉ እንኳ ሓጎሰና ደቂ ኤረይ ሳይክሊንግ ኒውስ ኣብ ገጻ ዘ ስፕሪንት ቦስ እቲ ሓድሽ ናይ ቦራታ ሓለቓ ክትብል ኣብ ገጻ ኣስፊራቶ። መበል 13 መድረኽ ብቐንዲ መወዳድርቲ ቢኒ ያስፐር ፊሊፕሰን ተዓዊቱላ ቢኒ ድማ 4ይ ደረጃ ብምሓዝ ፍልልዮም ናብ 75 ነጥቢ ወሪዱ። መበል 14 መድረኽ ንቮላቺሳታት ዝጥዕም ኣይነበረን ኣብ መንጎ ዝነበረ ናይ ነጥቢ ግን ቢኒ ንፊሊፕሰን ናይ ሓንቲ ነጥቢ መክሰብ ብምንፃፍ ፍልልዮም ናብ 76 ኣዕቢዎ። ብቶርኔዶ ዝብል ቅፅል ስም ዝፅዋዕ ፑካቻ በርቃዊ መጥቃዕቲ ብምፍፃም ተዓዋቲ መድረኽ 14 ኮይኑ ውድድሩ ዛዚሙ ቢኒ ድማ ሰዓቱ ሓሊ ብሰላም ውድድሩ ዛዚሙ። መበል 15 መድረኽ እውን ንተቐዳደምቲ ጅስ ትጥዕም ስለ ዝኾነት ኣብ ቀጠልያ ማልያ ኣብ መንጎ ኣብ ዘላ ውድድር ጥራሕ ኢና ፍልልያት ክንፅበእ ሓበን ሃገሩን ኣፍሪቃን ቢንያም ግርማይ ነታ ኣብ መንጎ ዘላ ውድድር ተዓዊቱላ መሪሕነት ቢንያም ኣብ ቀጠልያ ማልያ ናብ 86 በሪኹ። ኣብ ማእከል ቦላታ ቀዳማይ ደረጃ ሒዙ 20 ነጥቢ ወሲዱ እኳ ተነበረ ቢንያም ንማይክል ማቲዩስ ዓጌትካ ብዝብል ውሳነ ናብ ሳልሳይ ተርታ ተመሊሱን 15 ነጥቢ ተዋሂብዎን። እዚ እውን ነቲ ኣብ ልዕሊ ፊሊፕሰን ክፈጥሮ ዝነበረ ኣእማኒ ፍልይ ንኸውሕሶ እኹል ደረጃ ነጥብን እዩ ነይሩ። በዚ መሰረት ቢንያም ናብታ ናይ ሶሉስ ትካየድ ኣብ ጎልጎል ትውዳእ ዛዛሚት ናይ ቮላታ መበል 16 መድረኽ ኣእማንን ውሕስን ፍልልይ ክፈጥር ክኢሉ እዩ። ኣብዘን ክልተ ናይ ዓቐብ ውድድራት ቀዳምን ሰንበተን ንፊሊፕሰን 16 ነጥቢ ከስበሉ ምኽኣሉ ኣብ ልዕሊ እቲ ናይዚ እዋን ዝቐልጠፈ ቮላቺሳ ተባሂሉ ክግለጽ ፀንሐ ቤልጅማዊ ንዘሎ ፀብለልታ ከመስክር ኣብቂዕኖ። ፖጋቻ ዕውት መበል 15 መድረኽ ብምዃኑ ደሚቑ ብዘይተፈልጠ ምክንያት ንቢና 5 ነጥቢ ብምጉዳሉ ፍልልዮም ምስ ፊሊፕሰን ናብ 86 ነጥቢ ወሪዱ። መበል 16 መድረኽ ናይ መወዳእታ ንቮላቺስታታት ትጥዕም መድረኽ ስለ ዝኾነት ኣብ መንጎ ቢንን ፊሊፕሰንን ዓብ ቅልስ ትረኣየላ መድረኽ ከም ትኸውን ካብ መጀመርቱ ተሃንጢና ንፅበያ መድረኽ እያ። ኣብ መንጎ ውድድር ኣብ ዘሎ ነጥቢ ድማ ያስፐር ፊሊፕሰን ኣብ ልዕሊ ሓበን ኣፍሪቃ ቢንያም ግርማይ ናይ 4 ነጥቢ መክሰብ ብምግባሩ ፍልልያቶም ናብ 82 ነጥቢ ወሪዱ። ሕማቕ ስማዕ ንኩላትና ደገፍቲ ቢኒ ናብ ናይ መወዳእታ ቦራታ እንዳተፀግዑ ከለዉ ቢንያም ግርማይ መውደቕቲ ስለ ዘጋጠሞ ብዘይ ቀልዓለም ልብና ሰበረት መድረኽ እያ ነይራ።
ግን ደሓን ክኸውን ብተስፋ እንዳተጸበቐ ኣብ መንጎ ክልተ ደቂ ጋንቱ ብምዃኑ ውድድሩ ዛዚሙ። ነዚ ዝተገንዘበ ቀንዲ መወዳድርቲ ቤልጂማዊ ያስፐር ፊሊፕሰን ድማ ተዓዋቲ መድረኽ 16 ብምዃን ፍልልዮም ናብ 32 ነጥቢ ኣውሪድዎ። ምስ ሙሉእ ጥዕናኻ ጥራይ ተሰኣልና ሓበን ሃገር ቢኒ ፊሊፕሰን ሳልሳይ ናይ መድረኽ ዓወት ኣመዝጊቡ ፍልልዮም ናብ 32 ክወርድ እዩ። ፊሊፕሰን ድሕሪ ዓወቱ ብዛዕባ ምውዳቕ ቢንያም ተሓቲቱ እዛ ኣይግብኦን እዩ ነይሩ። ብኸምዚ ነጥቢ ክኸስር ጽቡቕ ኣይኮነን፣ ደሓን ክኸውን ይምነ ኢሉ ንወሪዱ ዘሎ ፍልልይ ኣመልኪቱ ድማ መዓልቲ ብመዓልቲ ክንሪኦ ኢና ኢሉ ኣሎ። ቃለ መጠይቕ ቢንያም ድሕሪ እዛ ዝወደቐላ መድረኽ ሕቶ ከመይ ነይራ ኣወዳድቓኻ? መልሲ ብብርከይ ወዲቐ ትርእዮ ከም ዘለኻ ሕበጥ ኣለዎ። ኢደይ እውን ማህረምቲ ኣለኒ። ናይ ቅድሚ ሕጂ ማህረምቲ እውን ኣለዋ ኢደይ። እዚ ግን ፀገም ኣይክኸውን እዩ። ተቓላሳይ ኢኻ? መልሲ እወ ናይ ግድን ደሓን እየ ዘለኹ። ሕቶ ጽባሕ ንጉህ ኣብ ብሽክለታ ደይብካ ናብ ውድድር ክትኣቱ ከለኻ ኣብ ጽቡቕ ቁመና ክትህሉ ኣለካ ይመስለኒ። መልሲ ኩሉ ከምኡ እዩ ኣብ ብሽክለታ። ኣብታ ዝተሃረምካላ መዓልቲ ደሓን ዘለኻ ይመስለካ። ንጽባሒት ንጉህ ምስ ተስተኣኻ ኣካላትካ ዝበለካ እዩ ዝውስኖ። ሓቂ ክዛረብ ግን ኩነታ ኣእምሮይ ሙሉእ ኣሎ። ፀገም ክህልወና ኣይኮነን። ተስፋ ይገብር ጽባሕ ሙሉእ ብሙሉእ ደሓን ክኸውን። ሕቶ ሎሚ ፊሊፕሰን ተዓዊቱሎ ንዓኻ ንቐጠልያ ማልያን ጽቡቕ ዜና ኣይኮነን። ይኹን ግን ንሕጂ ንሱ ዘገድሰካ ኣይመስለንን። መልሲ ኖኖ ፈጺሙ እቲ ንዓይ ዘሐጉሰኒ ምስ ወደቅኩ ተስየ ብሽክለታ እንዳዘወርኩ ክጓዓዝ ምኻለ እዩ። ነዛ ማልያ ይዓቅባ ልዕሊኡ ዘገድሰኒ ምስ ሰላም ናብ ከተማ ኒስ ምብጻሕ እዩ። ዝኾነ ዝተወድአ የለን ክሳብ ሕጂ ክሳብ ኒስ ዝበጽሕ ድማ ክቃለስ እየ ኢሉ ቢኒ ኣብ ቃለ መጠይቁ ተንብቦ እንተነይሩ ምስ ሙሉእ መራሉ ምንባር እዩ። እቲ ዋና ነገር ድማ እዚ እዩ። ደጊምና ቁልጡፍ ሪካቨሪ ክገብር ንምነ ጋንቱ ኢንተርማች መግለፂ ኣውፅያ ቢንያም ግርማይ ዘካየዱ ሕክምናዊ መርመራታት ዝኾነ መስፈርቲ ኣይተረኹ ተቓላሳይ እዩ። ጽባሕ ሓዊ ውድድር ኣሎ ዝብል ብስራት ኣስሚዓትና። ቢንያም እውን ብመገዲ ናይ ኢንስታግራም ሕሳቡ ንኡስ ቁስሊ ከም ዘለዎ ሓቢሩ ኣብ ኒስ የራኽበና ኢሉ ኣሎ። ወናኒ ቀጠልያ ማልያ ቢንያም ግርማይ ኣብ መግለፂ እዩ ደሓን እየ ክሳብ መወዳእታ መዓልቲ ዙር ፈረንሳ ክቃለስ እየ ኢሉ መበል 17 መድረኽ ንቮላቺስታታት ዘይትጥዕም ግን ኣብ መንጎ ውድድር ዘላ ናይ ነጥቢ ንቢንን ፊሊፕሰን ኣገዳሲት እያ ነይራ። በቶም ሃዲሞም ዝወዓሉ 4 ተቐዳደምቲ ነቲ ካብ 20 ክሳብ 13 ነጥቢ ብምውሳድ ነተን ተሪፈን ዝነበራ ነጥቢ ንምውሳድ ኣብ መንጎ ቢንን ፊሊፕሰን ዓቢ ቅልስ ተራእዩ። ቢኒ ድማ ብዝእምን ስዒሩ ሓንቲ ነጥቢ ከሲቡሉ። ሪቻርድ ካራፓዝ ድማ ዓወት መበል 17 መድረኽ ብምዃን ውድድሩ ዛዚሙ። ቢንያም ውድድሩ ብሰላም ፈጺሙሎ። ናይቲ ማለት ከቢድ ማህረምቱ ተፃዊሩ ንፊሊፕሰን ኣብ ማእኸል ውድድር ቮላ ተረቲዑ ፍልይ ናብ 33 ኣደይቡ። ብዘይ ዝኾነ ፀገም ዓቐብ ደይቡ ንመበል 17 መድረኽ ምስ በሪኽ ሞራሉ ዛዚሙ ኣሎ። ኮመንታተር ዝውድር ኣብ መግለፂ እዩ ቢንያምን ደገፍቱ ንቐጠልያ ማልያ ብጥንቃቐ ናብ ኒስ ንምብጻሕ ሕልሞም ከግህዱ ቀሪቦም እዮም ኢሉ። ኣብ ውሽጢ 24 ሰዓታት ጥርዚ ስምዒታት ሕርቃንን ሓጎስን ከምዚ ዝበለ ዘይሕለል መንፈስ ምስ ቃንዝኡ ክዝውር ክትሪኦ ከለኻ ዘገርምን ዘይድገምን እዩ። እንኳዕ ናትና ኾንካ ጸሊም ኣልማዝ መበል 18 መድረኽ ንቮላቺስታታት ኣብ መንጎ ውድድር ኣብ ዘላ 20 ነጥቢ ተውህብ ኣብ መንጎ ቢንን ፊሊፕሰን ሓያል ቅልስ ክረኣያ ኣብ ነጥብኻ ፍልይ ክፈጥር ዓቢ ተስፋ ተዋሂቦም ውድድር ጀሚሩ። ብግስ ካይበሉ ግን ካብ ዓባይ ጉጅለ ልዕሊ 30 ዝኾኑ ተፃወቲ ሃዲሞም ብምውፅእ ነቲ ነጥቢ ተማቒሎሞ። ንቢኒ ድማ ማልዩ ኣብ ሕቑኡ ገይሩ ብ33 ነጥቢ ፍልይ ናብ ከተማ ኒስ ንክትበጽሕ ናቱ ንኽገብራ 3 መድረኻት ጥራሕ ይተርፎ። ንቢኒ ብሰላም ክውድእ ተዘይከይኑ ክመጽእ ዝኽእል ለውጢ ናብ 0% እዩ ወሪዱ ዘሎ። ካፕን ኣርት ድማ ዓወት መበል 18 መድረኽ ዙር ፈረንሳ ብምዃን ፖዲየም ደይቡ። መበል 19 መድረኽ እታ ፍልልይ ክትፈጠር ትኽእል ተባሂላ ዝተገልጸት እያ። ናይ መጀመርታ ዓቐብ ደይብካ ኣብ 20 ኪሎ ሜትር ኣብ መንጎ ውድድር ዘለና 20 ነጥቢ ቮላታ ስለ ትርከብ ንቢኒ ልዕሊ ፊሊፕሰን ተዋፅአ እያ። ቢኒ ናይ ዓቐብ ምድያብ ዓቕሚ ስለ ዘለዎ ፀወታ ምስ ጀመረ ግን ጋንታታት ስልተን ንምትግባር ኣስታት 22 ተፃወቲ ካብ ዓባይ ጉጅለ ተፈልዮማ ነተን ነጥቢ ናብ ከውሖም የእትዮመን። ፍልልይ ቢንያምን ፊሊፕሰንን ድማ ኣብ ቦትኡ ብምዃኑ ጽልዋ ዘይብሉ ኣብ ቀጠልያ ማልያ ኮይና ሓሊፋ። ፖካቻ ድማ በቲ በርቃዊ ዝኾነ ዓቕሚ ተጠቂሙ ንመበል 15 ግዜ ዕዉት መድረኽ ዙር ፈረንሳ ብምዃኑ ዕዉት መበል 19 መድረኽ ኮይኑ ብጫ ማልያ ኣብ ሕቖ ፖካቻ ቀጠልያ ድማ ኣብ ሕቖ ሓበን ኤርትራን ኣፍሪቃን ቢንያም ግርማይ ብምዃን ውድድሮም ዛዚሞም። ኣብ ዝቕፅል 2 መድረኻት ብሰላም ከኣቱ ጥራሕ እዩ ዘድልዮም። እንቋዕ ሓጎሰና ደጋጊመ ክቡራት ተዓዘብትና ንሎሚ ዘዳለኽዎ ታሪክ ህይወት ጸሊም ኣልማዝ ንዓለም ዘገረመ ኣብ ቱር ደ ፍራንስ ሃትሪክ ናይ መድረኽ ዓወት ዘመዝገበ ቀጠልያ ማልያ ናይ ብሑቲ ዝገበረ ቢንያም ግርማይ ኣብ ዝዛዚመ ኣለኹ። ብካልኦት ትሕዝቶ ክሳብ ዝመፀኩም ሸር ላይክ ሳብስክራይብ ብምግባር እዛ ቻነል ናብ ካልኦት ክትበፅሕ ድሌታትኩም ከነማልአልኩም ኣብ ቦታ ኮመንት ጻሕፉልና እንዳበልና ሰላም ወሰናይ